انترتينمنت. ኣብ ሓዳር ካብ ዓመት ንላዕሊ ክቕፅሉ ዘይምኽኣሎም ይፀገም ወይደከ እሞዛ ጓለይ ሰመርያ ሓደ ዓመት ጥራያ ክጥንሕ እንተነፊዓ ስባ ዓመትን ሽዱሽተ ወርሒን ትቕፅል ትኸውን ያ ንሓደ ዓመት ኢለሲ ኣይመርዕዋል እዚ ናተይ ኮሚደረ ከምዚ ሳክት ኮሚደረ ከይመስለኪ ከምዚ ሃብ ሞት ኢድኪ ትቐራሎ ንዶ ንከምዚ ንክንቲ መትራ ብብዙሕ ግዜ እዚኣ ግን ንከምዚ ናብዚ ክተኽርያ ንከምዚ ተኽልኪ ንከምዚ ንጎኒ ዋይ እንታይ ደኣ ኸወደይ ዋ ክንደይ ፀርፊ በል ኣፍለቆታ እታ ወደይ ክንደይ ትደፈ ዝደፍረካ ውለ ናዋ ኣነ ዘይኮንኩ ተግባራትካ እዩ ዘድፍረካ ደሎ እንታይ ትፈልጠለይ ተግባር ኣለካ ኣይትፈልጠኒ ጥቐኒ ከመይ ስክ ኣብረሃ ኣብላ ፅቡቅ ተ ማለት ተስካር ማለት እዩ መኸዓ መርዓ ንንግደት ፈቐዶ ተስካርን መርዓን ንግደት እንዳኸዱ ዝበልዑ እዚኦም ማሕበርተ መን ይበሃሉ ስራሕ ኣይፈትን እዮም ዶይሰርሑ ማለት እዩ ኣታ ባባ ይሰርሕ እዩ ግን ሰባት ከምኡ ኢሎም ይሓሚዎ ድሓርካ ኣሕዋት እኮ ማንያ ዘይብሉ ገንዘብ ኳ እየ ዝሰዳሉ ተባባ ንመን ይክፍቂርክ ዘለኺ ሕጂ ንጅቡኡ ድዩ ንዕኡ ከመደረኮ ተቐፈለ ስኻ ኣጋህታ ምሳኻ ኢና ዘለና እዋይ ኣንታወ ከመይ ዝበለ ሃብታም በፂሓቶ ሓሊፉሉ ኢሎሞ ምሕላፍ ጥራይ ዲኸ ከምዚ ናትካ ኮሚደረ እናበለ ከሎ ያ ረኺባት Entertainment.